ሰላም ሰላም ይሕዋት ደቂ ኣስመራን ፈተውቲ ደቂ ኣስመራን፣ ኣብ ያም ፒክቸር ፈሎው፣ ሼር፣ ኮፒ ሊንክ እናገበርኩም ዘበረታትዕዋ እዛ ጋንታ እዚኣ ከምዛ ትሪእዋ ያም ፒክቸር። ሼር፣ ሼር፣ ሼር። ሰላም ሰላም ክቡራት ኣሕዋት፣ ሕጂ ኸኣ ምስ ሓለቓ ጋንታ ናይ ኣስመራ ሳሚ መተዓቢቲ ንእሽተይ ዘረባ ኣለና። ሳሚ ሓወይ፣ እንኳዕ ደሓን መጻኻ። እንኳዕ ደሓን ጸናሕካ መሳካ ሓወይ። እንታይ ኣሎ መጀመርታ ቅድሚ ናይ ኩዕሶ ምሕታተይስ እንታይ ኣሎ ትብሎ? መጀመርያ ኣብ ኩሉ ዓለም ዘለዉ ኩሎም ኣሕዋት ሰላም ክብሎም ደሊ። ነቶም ቲፎዘና ነቶም ደገፍቲ ናይ ኣስመራን ከኣ ክነኹርዐኩም ኢና ክብሎም ደሊ። ብኮንፊደንስ ዝዛረበና ዘሎ ሳሚ ሓወይ፣ ከመይ ኣሎ ምድላዋት ናይ ኣስመራ? ምድላዋት ካብ መጀመርያ ጀሚርካ ክሳብ ሕጂ ዓመታት እዮም ገይሮም። እዞም ቆልዑት ኣብዚ ትርእዮም ኣለኻ፣ ትሬኒንግ ይገብሩ ኣለዉ። ኣብዚ ትሬኒንግ እናገበርና ኣብዚ ኢና ንፃወት። ስለዚ ከምዚ ናታቶም ክንስዕር ኢና፣ ክንሰዓር ኢና ሰሚዐ እንዴት ናቶም ኢልካ ምፍኽኻር ዘይኮነ፣ ሰለስተ ኣርባዕተ ግዜ ስዒርናዮም ኢና። ሕጂ ግን ስዒርናዮም ነርና ኢልና ዘይኮና ንፍክርስ፣ እቲ ሜዳ ክፈርደልና ኢልና ክንፍክር ኢና። የሕዋት፣ ብጣዕሚ ደስ ድብል ዘረባ እዩ። ከምዛ ሳሚ ክዛረባ ዝጸንሐ እዩ። እስኹም ሕጂ ከምዚ ናይ ሕጂ ኮንኩም ተኣኻኺብኩም፣ ካብ ቀደም ጥምረት ስምረት ዘለኩም ጋንታ ኢኹም። ዝግጁዋት ሙሉእ ጋንታ ኢና። ኣብ ኩዕሶ ጥራይ ድዩ ትርክብኩም? ሓደ ሓደ ማሕበራዊ ናብራ እውን ንራኸብ ኢና። ብሓንሳእ ስለ ዝኾንና፣ ሓደ ከባቢ ስለ ዝኾንና ኣብዚ ዘለና፣ ወላ ምስቶም ደቂ ኣምሓረም ብዙሕ ግዜ ኣብ ኩዕሾ ኣቲና ውድድር ንእቶ ደኣ እምበር፣ ኣሕዋት ኢና፣ ብፍቕሪ ኮይና ኢና ንሓልፍ። ሰላም ኣሕዋት፣ ካብዚኣ ትዓቢ የላን። ሳማ ሓውና፣ ኣቦና፣ ኩሉ ነገርና እዩ። ከምዚ ክብለኩም ጸኒሐ፣ እዚ ኩዕሶ ናይ ሰላም፣ ናይ ፍቕሪ፣ ናይ ኣሕዋት እዩ። ሎማዓንቲ ኣብዚ ንጻወት፣ ደሓር ካብዚኣ ብሓንሳብ ፋታ ንበልዕ ወይ ክሳይ ንገብር እዩ ድብለኩም ዘሎ። ኩሉ ሰብ ሰስምዒትካ ኣለካ። ኣነ እኮ ፎርኤቨር ኣስመራ ምስ በልኩ እየ ኣትሒዘ ከኣ ኣለኹ በንበሳ ማለት እዩ። ሳማ ሓወይ፣ ኣነስ ቀሲኖ ክድቅስ። ኣንበሳ ናትና እጆ። ቀሲኖ ክድቅስ። ናትካ ኢለ ጥበል ኢለካ ኣለኹ። እንዳበለ በቃ ናትና ኢልካ። ከም ድላይካ ኢለካ ያ ኣለኹ። በቃ ጀማዓ፣ ከምዚ ክትሪእዎ ዝጸናሕኩም ኢኹም። ሞ ሳማ ሓወይ፣ ካብ መንጎ ክሳይ ደውጸኩም ደለኹ። እሺ፣ ቴንክ ዩ፣ ቴንክ ዩ ሳማ ሓወይ። ኣሕዋት፣ ከምዚ ክትሪእዎ ዝጸናሕኩም ኢኹም። ኣስመራ በቃ ነኺሶም እዮም ደለዉ። ናይ ደቂ ኣምሓራ ብቀዳማይ ዘረባ ከኣ ሰሚዕናዮ ኢና። እታ ጸወታ ከኣ መዓስ መዓልቲ ምዃና ክንሕብረኩም ኢና። ቅድሚኣ ግን ሓንቲ ነገር ረሲዕና። ያሚ ፒክቸር ኣብኣ ኪዱ ኣሕዋት፣ ኣይክፈሎን እዩ። ኣብኣ ኪድኩም ሳብስክራይብ ግበሩ፣ ላይክ፣ ሼር ግበሩ። ብቐዳማይ ሪኢኹምና ኢኹም፣ ሓደ ሓደ ምስ ደቂ ኣምሓረ ዘረባ ነይርና። ሎማዓንቲ ኸኣ ምስ ኣስመራ፣ ምስ መታው ማለት እዩ። መታው የሕዋት ዘይፈልጦ ሰብ የለን። ኣብ ዝሓለፈ ጉንበት ዝበለጸ ኣመዝጋቢ ሸቶ ተባሂሉ ቀዳማይ ድወጸ እዩ። ሕጂ ምስኡ ሓደ ሓደ ዘረባ ኣለና። መታወይ፣ ብጣዕሚ ሶሪ ካብ ትሬን ኣውፂኤካ፣ ኣይትሓዘለይ። ሽግር የብሉን ማሰካ ሓወይ። እንኳዕ ደሓን መጻኻ። እንኳዕ ደሓን ጽናሕኩም ማሰካ ሓወይ። መታወይ፣ ብቐዳማይ ናይ ደቂ ኣምሓረ ቪድዮታት ዘረባታት ሰሚዕካ ኢኻ። ያ፣ ያ፣ እወ። ናይ ኣስመራ ኸ እንታይ ኣሎ? ከመይ ትዳለዉ ኣለኹም? እንታይ ኣሎ? ከመይ እስከ ነዚ ተዓዘብትናስ ኣብርሃሎም። ማሰካ ሓወይ፣ እንታይ ደኣ ክብለካ ደልየ መስከ፣ ንሕና ኣብ መንጎ ትሬን ኢኻ ጸዊዕካና፣ ኣብ ጸወታ ኢና ዘለና ማለት እዩ፣ ኣብ ትሬን። ንሕና ማለት ከምዚ ፈኪርካ ገለገለ ትርጉም የብሉን። ንሕና ኣብ ግብሪ ኢና ንኣምን፣ ኣብታ ሜዳ ድማ ደሓን ክትርእየና ኢኻ ሽዑ። ሕጂ ከምዚ ነገር ትርጉም የብሉን። ምድላው ተኾንካ ግን ኣጆኻ፣ ምድላውትና ኣጽፊፍና ኣብ ሙሉእ ቁመና ኢና ዘለና ዝዓርከይ መዓረይ። ኣሕዋት፣ ከምዛ ትሪእዋ ዘለኹም ስቕታ እያ፣ መልስና እያ ትኸውን ደላ ማለት እዩ። ንሕና ኣብ ጽቡቕ ምድላዋት ኣለና፣ ገለ መለ እብል ኣሎ። ከመይ ከ እቶም ተጻወትቲ ገለ ኣብ ስምረት ኣብ ምውሃድ ከ ከመይ ኣለኹም? ጽቡቓት ኢና ዘለና፣ ጽቡቕ ኢና ዘለና። ማለት እንታይ ድመስካ፣ ወላ ኣብዚ ካብ ንመጽእ ብዙሕ ዓመት ተጻወትና ብሓንሳእ እንዲና። ገለ ካብ ተፈላለየ ወላ ገዛውቲ ንኹን ደኣ እምበር ብሓንሳእ ኢና፣ ደቂ ኣስመራ ኢና። ብዙሕ ዓመት ተጻወትና ኢና። ኣነ ቀሲነ በቃ ትንበሳ በሊዐ በሊዐ ትንበሳ ከምዚ ድብልዎ ደለዉ እሞ መታወይ ኣብ መንጎ ትሬን ሳይ ገይረካ እሞ ሰናይ ናይ ጸወታ ግዜ ከዓ ይምነየልኩም። ኣብሽር ማሰካ። ንኩላትና ዓወት። ክሳብ ሽዑ ድማ ብሰላም የጽንሐና የሕዋት። ናይ ፍቕሪ ናይ ተኣሽሙ እዩ ጸወታ ድማ ናብ ካሊእ ዝኸደ ኣይኮነን። ናይ ብሓቂ። ማለት ናይ ፍቕሪ ናይ ሕውነት ገለ ኢና ክንጻደ ኢልና እምበር። ናይ ፍቕሪ ናይ ሰላም እዩ። ገና እቲ ጸወታ ቀጻሊ ቀጻሊ እዩ። እሺ ማሰካ። ቴንክ ዩ፣ ቴንክ ዩ። ኣታ መዓቢቲ። ኣብሽር።